ሰላም፣ ከመይ ትኾኑ? እንኳዕ ደሓን ጸናሕኩም። ሎማዓንቲ ኸላይ ብዛዕባ እዚ ትራምፕ ዝበሎ ነገር፣ ትራምፕ እንታይ ኢሉ መሲልኩም? ሳልሳይ ውግእ ዓለምሲ ኣብ ኩርናዕ እዩ ዘሎ ኢሉ፣ in the corner። ሓቂ ድዩ? እንታይ ይመስል? ሓቂ ድዩ ዋላ ሓሶት? ከመይ ይመስል? እዚ ነገራት እዚ ክንድህስሶ ክንፍትን ኢና። ምኽንያቱ ሓደ ካብቶም ዝዓበዩ ፕሬዚደንት ናይ ዓለምና እሞ ኸዓ ዶናልድ ትራምፕ ዝኣክል ከምዚ ክብል ከሎሲ፣ ሳልሳይ ውግእ ዓለም ክጅመር ይኽእል እዩ ክብል ከሎሲ እንታይ ማለት እዩ? ብዝኾነ ድሕሪ እዚኣ ታሽ ምራኸበና፣ ድሕሪ እዚኣ ኢንትሮ። ሓራይ እምበኣር እንታይ ማለቱ እዩ? ከምዚ ክብል ከሎሲ እንታይ ክብል ደልዩ እዩ? ያ ልክዕ ሳልሳይ ውግእ ዓለም ኣብ ኩርናዕ እዩ ዘሎ፣ ሓቁ እዩ። ምኽንያቱ ሳልሳይ ውግእ ዓለም ንክጅመር ከምዚኣ ተሪፋታ ዘላ። ሕጂ ኣብዚ ግዜ እዚ ብፍላይ ኩሉ ነገር እዚ ባይደን ዝበሃል ሰብኣይ ጃና እዩ እቲ ሰብኣይ ገለ ተረዲኹም፣ ሕሙም እንድዩ፣ ሕሙም እዩ እቲ ሰብኣይ፣ ብዙሕ ኣይሓስብን እዩ ገለ መለ፣ ከምዚ ክሓስብ ኣይክእልን እዩ ገለ፣ ሰባት እዮም ዝሓስብሉ። ሕጂ እሱይታት እዚታት ድማ ንታሽሙ ብጣዕሚ እዩ እንታይ ዝበሃል እዚ ነዛ ሓደገኛ ዓለምና ቀደም፣ ትራምፕ ክዛረብ ከሎሲ ኣነ ኣብቲ ታሽሙ ዝነበርኩሉ፣ ኣብቲ መሪሕነት ዝነበርኩሉ ምስ ፑቲን ጸገም ኣይነበረኒ፣ ምስ ቻይና ጸገም ኣይነበረኒ፣ ምስ ገለ ምስ ኩሎም ብሰላም ተረዳዲኤ። ምኽንያቱ የፈርሑኒ ይፈርሖም፣ ተፈራሪሕና ተኸባቢርና ንኸይድ ነርና። ሕጂ ግን 10 ግዜ እዚ ዘይፍቀድ ነገር፣ ኣነ ኣቶም ቦምብ ክጥቀም እየ፣ እዚ ኒክለር ቦምብ ክጥቀም እየ ኢልካ ምዝራብ ሕጋዊ ኣይኮነን ከማን። ፑቲን ግን ኣነ ገለ ተይልኩም ኒክለር ክስንድወልኩም እየ እዩ ዝብሎም ዘሎ። እቲ N word ዝበሃል፣ እዚ N ዝበሃል ቃል ክጥቀመሉ ኣይፍቀድን እዩ። ምኽንያቱ ግን በዓል ባይደን ግን እዚኦም ጃናታት ገለ ምስ ሓዝዎ እቲ ታሽሙታት ክጅምር ይኽእል እዩ። ምኽንያቱ እዚ ዝገብርዎ ዘለዉ ዋላ እዚ ኣሜሪካ ትገብሮ ዘላ ነገራት ዋላ ጥዑይ ኣይኮነን። ምኽንያቱ እሳ እንታይ ትገብር ዘላ? ስቕ ኢልካ በቃ ትፍሕፍሕ ትህትኽቱኽ ገለ ንዩክሬን ትሕግዝ፣ ኣጆኺ በልያ በልያ። ዮ፣ come on። ራሻ ንምድኻም ኢልካስ ንዩክሬን ገለመለ ደፊእኻ ደፊእኻ ገለመለ ትርጉም የብሉን። ምኽንያቱ መሳኪን ህዝቢ እዮም ዝጠፍኡ ዘለዉ፣ ህዝቢ እዩ ዝመውት ዘሎ። ተረዲኹምኒ? ህዝቢ ክተጥፍእ ገለመለ ኢልካ። ምኽንያቱ እዚ እዩ ዘርእየካ። ንዩክሬን ንሓልየላ ኣለና። ከምኡ ይኮነን ዘሎ ኣብዚ ግዜ እዚ። ከመይ ጌርካ ተተኻኢልካ ንፑቲን ተዳኽም፣ ከመይ ጌርካ በቃ ተጥፍእ ነዚ ታሽም ሕብረተሰብ እዚ ተዳኽም ገለመለ፣ ነዚ ሰብኣይ እዚ ሓይሊ ዘሎ እሞ ኣብዛ ማእከል ኤውሮጳ ኮይኑ ዘዕገርግረልና ዘሎ come on። ምኽንያቱ ናይ ህዝቢ ትሓሊ ተኾይንካ፣ ታሽሙ ከምዚ ናይ ብሓቂ ምስ ቻይና ፍቕሪ ክትምስርት ተደሊ ተኾይንካ ገለመለ ከምዚ ይኮንካን ትገብር። 10 ግዜ ኣፅዋርን ሚሊታሪ ታሽሙን ገለመለ እንዳሃብካ ከቢድ እዩ። ምኽንያቱ እዚ ነገራት እዚ ንሳልሳይ ውግእ ዓለም ንኽመፅእ እዩ ዝሕግዞ። ፕላስ እዚ በዓል ቻይና ምስ ኣሜሪካ ትገብሮ ዘላ ፍሕፍሕ ገለ ትኽቱኽ ታይዋን ትኸይድ ገለ እዚ come on። ኩሉ ግዜ ሰላም ዝደለየ ሰብ ከምዚ ይኮነን። ስቕ ኢልካ ኣይኮንካን ገለ። እሞ ኸዓ ሰብ ከኽብረካን ክተኽብረን ኣለካ። እዚ ስቕ ኢልካ ሓገዝ ነቲኣ ትህባ፣ ነቲኣ ትህባ፣ ነቲኣ ትህባ፣ ትትኽትኾን ባዕልኻ ገለ መለ ከቢድ እዩ። ካልኣይ እዚ ቻይና፣ ራሽያ፣ ሂንዲ፣ ሳውዝ ኣፍሪቃ ገለ መለ እዚአን ሃገራት እዚአን ድማ ናተን ታሽሙ፣ ናተን ገንዘብ ክገብራ ስለ ዝፍትና ዘለዋ፣ ናተን ገንዘብ፣ እዚ ናተን ቫሉታ እንድየን ክፈጥራ ዘብላ ዘለዋ። እዚ ተተፈጢሩ ድማ ዶላር ክዳኸም እዩ ማለት እዩ። ዶላር ተተዳኺሙ ድማ ጥፍኣት በዓል ኣሜሪካ እዩ። እዚ ኩሉ ኣብ በዓል ታሽሙ፣ ኣብ በዓል ዒራቅ ከይዶም ይኹን ገለመለ ዝዋግእዎ ዝነበሩ፣ ኣብ በዓል ዒራቅን ኣብ ገለን ከይዶም ዝዋግእዎ፣ ኣብ በዓል ኣፍጋኒስታን ገለ መብዛሕትኡ ነቲ ናቶም ዶላር ንምምዕባልን ንታሽሙ ንቢዝነስ ናቶም ንበዓል ሊብያ ኣትዮም ክንደይ ታሽሙ ምግባር ዶላር ንኸይጠፍእ ንዶላር ንኸድሕኑ እዮም ገለ። ሕጂ ራሻ፣ በዓል ራሻ፣ በዓል ቻይና ገለ ናተን ቫሉታ ክፈጥራ፣ ናተን ገንዘብ ከምፃ እንተፈቲነን፣ ከመይ ይመስል እቲ ኩነታት? ትፃወረ ድያ ኣይትፃወረን እያ? ኣሜሪካ ከላ ክርኢና። ምኽንያቱ ኣሜሪካውያን በላሕቲ እዮም ነይሮም። ተረዲኹምኒ? ኣሜሪካውያን በላሕቲ እዮም። ንኹለን ነዘን ኣፍሪቃውያን ሃገራት ኣብ ዘይዕደአን ብዶላር ገይሮም ኣብ ዘይዕደአን ኢትዮመን ዘለዉ። ምኽንያቱ እቲ ዶላር ኣብኡ ደርቢኻ እንታይ ገይሩ ነው? መብዛሕትአን ሲ ብግዝኣት ዓለም ሲ ዳርጋ መብዛሕትኡ ብታሽሙ እንተመፂኻ ሲ ብዶላርን ብገለን እያ ትጥቀም። እዚ ኸላይ፣ በቲ ተዘዋዋሪ መገዲ ኣብ ትሕቲ ኣሜሪካ ኣለና ማለት እዩ። ተረዲኹምኒ? ኣሜሪካ፣ ምኽንያቱ ኣሜሪካ ንኹላህና ክተዕንወና ተደልያ፣ ንኣብነት ንበል፣ ኣብ ኒጀርያ ንኣብነት ኩሉ ዶላር፣ ኩሉ ገንዘቦም ብዶላር ተኮይኑ ኣሜሪካ ገለ ፕሪንት ኣውት ኢኻ ትገብሮ ዶላር። ኣነ ዶላር ክቕይረ ምሳኹም ዘሎ ይድልየንን እዩ፣ ኣነ ኣይቕበለኩም እየ ገለ እንተኢላቶም ካልእ ገንዘብ ኣቕይር ኣቢላ ንዕኦም ክተጥፍኦም ትኽእል እያ። ተረዲኹምኒ? ማራ እዩ እዚ ኸማን ማራ ቀሊል እዩ ንዝሓስብ ሰብ። ሕጂ እዚ ታሽሙ ትገብሮ እሞ ከዓ እቲ ዶላር ተተቐይሩ ኸ ኣሜሪካ እቲ ኢኮኖሚ ናታ ከመይ ይቕፅል? ክቕፅል ብዙሕ ኣይክእልን እዩ። ምክንያቱ ኩሉ እቲ ወርቂ ተምፅኦ ነበረት ካብ በዓል ኣፍሪቃ ወረቐት እንዳሃበት እያ፣ ዶላር ዝበሃል ወረቐት። ተረዲኹምኒ? ንዑ እንዳደርበኻ እንዳሃብካ እዩ ነይሩ። ሕጂ ከመይ እዚ ኸ ክትፃወሮ ትኽእል ድዩ? ኣይመስለንን። እቲ ሕብረት ናይ መሽሙ ኸላይ ተሪሩ ገለ። ሕጂ ምዚ ራሻ በይና ትሪፎም ኩለን እተን ሃገራት እሞ ከዓ ኣንጻራ ተጓዒዘን ገለ መለ ብምልአን ማለት እዩ። ብምልአን ካብታ መዓልቲ ዝተጀመረትላ መዓልቲ ንፑቲንን ንሕብረተሰብን ኣጸልም ኣጸልም ኣቢሎም። እዚ ኩሉ በዓል ዓዲ እንግሊዝ ዝነበረ፣ እዚ ኩሉ ኣብ በዓል ኖርወይ፣ ኣብ በዓል ካልእ ሃገራት ዝነበረ ሃብታም ራሽያንሲ ሩስያውስ ኣግዲፎሞ እዮም ኩሉ እቲ ገንዘቡን ገለን። እዚ እኮ ክሪሚናል እዩ ገለ እኮ እዚ። እዚ እኮ ጌጋ እዩ ገለ። እዚ ዝዓበየ እኮ እዩ እዚ። ዲክታቶር ገለ ኢልካ ትጸርፍ እምበር ካብ ዝዓቢ ዲክታቶር ኣሎ ድዩ? ንሓደ ሰብ ሃገሩ መንግስቱ ዝገበሮ ነገር ኩሉ ገንዘቡ ክተግድፎ ከለኻሲ ቁሩብ ፌር ከማን ኣይኮነን። እዚ ዋላ ብዓይኒ ሁማን ራይትስ ተሓሲብናዮሲ ኩሉ ክንደይ ቢልዮን ገንዘብ ዝሓዙ ገለ መለሲ ኣቢሎሞም። ተረዲኹምኒ? ዋ፣ እዚ እኮ ዝዓበየ ሕጂ ምዚ ኩሉ ምዚ እሞ ከዓ እቲ ኣንጻር እቲ ሩስያዊ ህዝቢ ተጓዒዙ መብዛሕትኡ ሬሲስት ዝበሃል እዚ ናይ ታሽሙ ከምኡ ክኾኑ ጀሚሮም በቲ ሃገሮም ማለት እዩ ክጸርፍዎምን ገለን ጀሚሮም። ተረዲኹምኒ? ማራ ዲስክሪሚኔት ክገብርዎም ጀሚሮም። ኣብዚ ስራሕን ገለን ከውፅዎም ክጉሕፎም ማራ እዮም ተበሳቢሶም፣ ማራ እዮም ተበዲሎም እቲ ህዝቢ። ምክንያቱ ብዘይገበሮ ነገር መንግስቱ ስለ ዝገበረ ጥራይ እቲ ካልእ ዘሎ ኣብ ደገ ዘሎ ሕብረተሰብ ማለት እዩ። ሶ እዚ ኢታት ከመይ ይመስል ገለ፣ ከመይ ሩስያ ትቕበሎ ገለ፣ እዚ ሕጂ ፑቲን ለባም ተኮይኑ ምናልባት ሸለል ብሎ እንተዘይኮይኑ ማራ ንሕብረተሰቡን ንሃገሩን ዝገበሮ ብጣዕሚ ኣጸሊሞም ኣባላሽዮም ገለ ከም ሂትለር ገይሮም እዮም ኣቕሪቦሞ። ተረዲኹምኒ? ከም ሂትለር ከም ሰብ ጥራይ ዘይኮነ ከማን ከም መዛብእ ገይሮም እዮም ነቶም ሩስያ ከጸልምዎም ፈቲኖም። እዚ ኩሉ ዜናታትን ገለን ገይሮም ማለት እዩ። ተረዲኩም? ሕጂ ድማ እዚ ኩሉ ድማ ኦኬ መሽሙ ከ እንታይ ገይሩ? ፑቲን ከላይ ምስ በዓል ኦኬ እቲ ጥምረት ፍቕርን ገለን ዝነበረ ምስ በዓል ቻይና ገለ ኦኬ ቁሩብ ክድልድል ጀሚሩ ማለት እዩ። ከደልድሎ ጀሚሩ። እዚኦም ደኣ እሞ ዘይገድፉኒ በይነይ ታሽሙ። ምክንያቱ ግድን ኢኻ ከላይ ካልእ ሰባት ክትደሊ። ዓለምና ብሓደ ፓርቲ ጥራይ ክትኸይድ ኣይትኽእልን እያ። ሰብ ነናቱ ኣይዲዮሎጂ እዩ ዘሎ። ሕጂ ኣሜሪካ ከምዚ ከምዚ፣ ኦኬ ኣነ በቃ ምስ በዓል ቻይና ምስ በዓል ሂንዲ ገለ ከብል ኣለኒ፣ ምስኦም ክቀራረብ ኣለኒ። ሶ እዚ ጥምረት ይፈጥር ኣሎ። ዓለምና ከላይ እቲ ክልተ ዝዓበየ ፓወር ይፍንጨል ኣሎ ማለት እዩ። በዓል ቻይናን ሩስያን ከላይ ይሕይላ ኦፍ ኮርስ። ክልተ እተን ዝሓየላ ናይ ዓለምና ሓደ ካብ ዝሓየለ ኣብቲ ውግእ ተተጀሚሩ እኮ ዝሓየለ እዩ ክበሃል፣ ምክንያቱ ኩሉ ሰብ ክጠፍእ እዩ ዳርጋ። ምክንያቱ እቲ ኣቶም ቦምብ እንተተደርቢ ምድርባይ ተጀሚሩ ሲ እቲ ኬሚካልን ገለንስ ነቲ ሰብ እውን ንጥዕኑን ታሽሙን ከማ ጽቡቕ እዩ። ሕጂ ታሽሙስ እዚ ከም ዝግበር ዘሎ በዚታት ዝፈሓፋሕ ዘሎ እዚ ቁሩብ ክትረጋጋእ ተዘይፈቲና ኣሜሪካ ገለ ቁሩብ ኢዳ ክስሕብ እዝን እዝን ጌጋ እዩ ክትብል ተዘይፈቲና I don't think ከምዚ ታሽሙ ዝኸውን ግን ሓቢርና ክንሪኦ ኢና እንታይ ይመስል። ሕጂ እዚ እቲ ታሽሙ እቲ ሳልሳይ ውግእ ዓለም ዝበሃል ኣብ ኩርናዕ ኣሎ ክትብሎ ትኽእል ኢኻ። ምክንያቱ እቲ ፍሕፍሕ ጥምረት ናይ በዓል ቻይናን ሩስያን እዚኦም ጽቡቕ ኣይኮነን። እቲ ገንዘቦም ምውዳቕን ገለን እቲ ኩነታት ገለ ከላይ እዚኦም ከ ክንዲ ሰላም ንክፈትሑ ከምዚ ክገብሩ ገለ መለ ክንዲ ዝሓስቡ እቲ ህዝቢ ናዊጾም ገለ ብዛዕባ ንሱ ዲኻ ንሳ ኢልካ ኢኻ ትጽዋዕ፣ ወድኻ ሰብ ኢልካ ክትጽዋዕ ዲኻ ዋላ ድሙ ኢልካ ክትጽዋዕ ኢኻ ወድኻ? ኣብ ትምህርቲ ወድን ጓልን ኢልና ዲና ክንምህር ዋላ ካልእ ከላይ ካልእ ተፈጥሮታት ኣለዉ? ዋ፣ ሕሙም ኣብዚ ዓዲ እኮ ታሽሙ እኮ ኮይኑ ዘሎ በቃ፣ ሰብ ኣብ በዓል ቻይና ብዝኾነ ታሽሙ ስታዲ ካይዶም ኣብ ቻይና ትፈልጥ እቲ ዝበዝሐ ቆልዓ እንታይ ኢሉ መሪጹ፣ እንታይ ክኸውን እዮም ሰዓበኹ ኢሉ መሪጹ፣ ኢንጂኒየር፣ ተፈጥሮታት፣ ሳይንቲስት ገለ መለ ከምዚ ዝዓበየ እቲ ሞያታት ማለት እዩ። እዚኦም ኣብዚ ናይ ኣሜሪካ ከ እንታይ ድዮም ኢሎም? ዩቱበር። ሕጂ ማዕረ ክንደይ እቲ ዋላ ኣብቲ ተሓሳስባ እቲ ታሽሙ ይጠፍእ ከም ዘሎ፣ እቲ ሰብ ድንቁር ከም ዘሎ ኣብዚ የርእየካ እዩ። ማዕረ ክንደይ ድንቁር ከም ዘሎ እቲ ፈጠራታት ድማ ገዲፎም ኣደዳኺሞም እዚኦም በዓል ቻይና ጥራይ ኮይነን። ተረዲኹምኒ? ቶ እቲ ዶላር ከምቲ ዝበልኩም ድማ እቲ ዶላር ምውዳቕ ነዚአን ዓደ ኣሜሪካ ድማ ውፅኢታዊ ኣይኮነን። ምክንያቱ ኣብ ኣሜሪካ ዝፍጠር ፈጠራታት ብዙሕ ኣይኮነን። ካብ ደገ እዩ ኣታዊኦም ብምልኦም ገለ ካብ ደገ እዩ። ካብ ደገ እዩ መብዛሕትኡ ወርቆም ኢልካ ገለ መለ መሳኪን ኣፍሪቃውያን ገለ ካብኦም እዮም ዘምፅዎ። ተረዲኹምኒ? ይሰርቅዎ እዮም ካብኡ። ሕጂ እቲ ስርቅን ገለን እንተቢልዎም ክሰርቁ ተዘይክኢሎም እቲ ዶላሮም እንተተቐይሩ ናብ ካልእ ተተፀጊዖም ውፅኢታዊ ኣይኮነን ብዓይኒ ፖለቲካ። ሕጂ እዚኦም ካልኣይ ነቲ ሽግር ፍትሕዎ ዶ ዝተመሓየሽ ታሽሙ ዶ ይኹኑ ኣይመስለንን። ታሽሙ እዮም። ንሶም ብዛዕባ ደቂ ኣንስትዮ፣ ብዛዕባ ጓልን ወድን፣ ብዛዕባ ገይ ገለ ገለ እዮም ዝሓስቡ ዘለዉ። ሶ ናበይ ገጹ ኸይድ ክንሪኦ ኢና። ብዝኾነ እዚኣ ነይራ ናይ ሎማዓንቲ መልእኽተይ። ፒስ።